حدا ناي تግራይ ቁም ነገር አብይት ቁም ነገር ዝገበርዎ ናይ ትግራይ ናይ ወታደራዊ ልሂቃን ሓደ መሰረታዊ ሕቶ መሊሶም እዮም ና4 ኪሎ ዘናወፀ ታይትን 4 ኪሎ ዘናወፀ ኣብ 4 ኪሎ ዘሎ ፀረ ሰላም ዝኾነ ሓይሊ ኣጽናተ ሓይሊ ከምቱ መንግስቲ ናይ ኤርትራ ሰራዊት ዝገበሮ ንዕዋቅዑና ክብል ከሎ እንብልና ችድ ኢሎሞ ጀጋኑ ኢልና ተሓቢና ችድ ኢሎሞ ከም ድሙ ችድ ኢሎሞ ንዑንፋን ዋቅዑኒ ክብል ከሎ ችድ ኢሎሞ ሽዑውን 4 ኪሎ ሽዑ ተናዊፃ ያ ፖለቲካን ዝርድእ እዩ ዘሎ እዚ ኣብ ካልኩሌሽኖም ኣይነበረን ሰሜን ንሕድሕዶም ድሙነን ጨዋን ጌርናዮምና ዓይንን ሓመድን ኮይኖም እዮም እዩ ነይሩ እዚ ናይ ትግራይ ፖለቲካል ሳቪ እዩ ናይ ፖለቲካ ውሕልና እዩ ኣብቱ ክድነቁ ዝግባኦም ክድነቁ ኣለዎም ዞም ጀጋኑ እዚኣቶም እዚ ተገይሩ ማርሽ ተቀይሩ ኣብ ቀርኒ ኣፍሪካ ዋልታዊ ቅርፀት ሒዙ ሰሜን ስንሳ ኩሉ ሰሜናውያን ፖለቲካኦም ብብረት እዮም ዝፈትሑ ሕዚ ከዓ ዝገደደ ናይ ሰራዊት ኤርትራ ጀኖሳይድ ፈፂሙ ፋኖውን ጀኖሳይድ ፈፂሙ ትግራይ